ሰላም ሰላም፣ ኣብ ርሑቕን ቀረባን ዘለኹም ፈተውቲ ተኸታተልቲ ሲኔማ ሰመረ ኢንተርቴይንመንት፣ ሎሚ እምበኣር ከምቲ ኩሉ ግዜ ውዕለት ኣስመራ ከመይ ይመስል ናባኹም ነብሎ መደብ ኢና ሒዝና ቀሪብና ዘለና። ሎሚ ዕለት ብፍልይ ዝበለ ንግደት ኣብ ዝተፈላለዩ ቦታታት ዝከያየደሉ መንፈስ እዩ ዝውዕል ዘሎ በስመራ። ንሎሚ ናብኡ ከመይ ይመስል ክነርእየኩም ኢና መዲብና ዘለና። ምብጋስና ካብ ማእኸል ኣስመራ ማርያም ኣስመረይቲ ኢና ክንብገስ። ኣብዚ ተሳሊምና ኣብቲ ኩሉ ቦታ ክንበጽሕ ድሌትናን ሓሳብናን እኮ ተነበረ፣ ምስ ዘለና ሕጽረት ግዜ ግን እቲ ዝበዝሐ ኣብ ከባቢ ኣስመራ ምክታልና ምሳና ይኹን። ምርጫኹም ኩሉ ግዜ ሲኔማ ሰመረ። ገባር ሰናይ 500፣ ገባር ሰናይ 200፣ ገብረሂወት እስቲፋኖስ፣ ንኣምደ ፊልጶስ መስርሒ 300፣ ገባር ሰናይ 150፣ ገባር ሰናይ 150፣ ገባር ሰናይ። ኣቦ ቀሺ ኣማኑኤልና፣ ገባር ሰናይ 200 ናቕፋ ሂቦምና ኣለዉ። ኣቦ ቀሺ ኣማኑኤል። ሕራይ ደቂ ዓዲ ኩላውያን ተዓጠቐሎም እዞም ኣጋይሽ፣ ኣዴታት ተጠወያ ብድሕሪት። መኽበዲ ጠዓማ። ቀሺ ተኽሉ፣ ቀሺ ኣብርሆም 500፣ መኣዛ ብርሃነ 100፣ ብርሃነ ዑቕባገብርኤል 500፣ ፍስሃየ ተስፋይ 1000 ናቕፋ፣ መሓሪ ሃይለ 1000 ናቕፋ፣ ዘርአ ሃይላይ 200፣ ፍጹም ብርሃነ 100፣ ሓደራ በኹረ 100፣ ትብለጽ ተኸስተ 100። ቀሺ ተኽሉ፣ ቀሺ ኣብርሆም 500። ክቡራን ተኸታተልትና፣ ማርያም ኣስመረይቲ ከመይ ትውዒሉ? ሎም መዓልቲ ንግደት ኣስተርእዮ ከመይ ይመስል ጸኒሑ? ኣብ ቤተክርስትያን ቅድስቲ ድንግል ማርያም ኣስመራ እቲ ሃዋሁ ከመይ ክመስል ከም ዝጸንሐ ርኢናዮ ኣለና። ኣቦታት ምስ ነጸሎም፣ ኣዴታት ምስ ነጸለን፣ ሃይማኖቶም ዘኽበሩ መንእሰያት ከኣ ቤተክርስትያን እናተመላለሱ ክሳለሙ ክትሪኦም ከለኻ ኣዝዩ ደስ ዘብለካ ባህታ ዝፈጥረልካ ነገር እዩ እሞ፣ ናዮ ዘለና ደስ ዘብል ባህታ ከመይ ይመስል፣ ከመይ ይእንገድ ኣሎ ንግደት ኣስተርእዮ ናባኹም ክነብሎ ኢና። ኩሉ ግዜ ምርጫኹም ሲኔማ ሰመረ ይኹን። ሰሰናዩ ንዓኹም። ወዲኻ። ክርስቶስ ኣምላኽና ኤፍሬም ንወላዲቱ ንባዕሉ እኳ ካብ ሞት ዓዲ ተረፈት። እዚ ንሕና ኣብዚ ቦታ ኸዓ ዕረፍቲ ኢላ ቅድስቲ ቤተ ክርስቲያንና እትምህረና። ነዕርፍ ኢና እምበር ኣይንመውትን ኢና። ክቡራን ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም፣ ከምቲ ኣቐዲምና ዝሓበርናኩም፣ ብምኽንያት ንግደት ኣስተርእዮ ኣብ መላእ ኤርትራ ኣብ ዝተፈላለየ ቦታታት ንግደት ኣስተርእዮ ይበዓል ከም ዘሎ ኣቐዲምና ሓቢርና ነይርና። ንሎሚ ኸኣ ገለ ካብቲ ክፋላት ንግደት ዝካየድ ዘሎ ቦታታት ናባኹም ክነብሎ ኢና። ተረኺብናሉ ዘለና መርሓኖ ምዃኑ ኣቐዲምና ክንሕብር ንደሊ። ብድሕሬና ናይ ኣዴና ቅድስቲ ድንግል ማርያም ቤተክርስትያን መርሓኖ ተረኺብና ኣለና። ንግደት ኣስተርእዮ ኣብ መርሓኖ እንታይ ይመስል ናባኹም ክነብሎ ኢና። ኩሉ ግዜ ምርጫኹም ሲኔማ ሰመረ ይኹን። ኣብ ርሑቕን ቀረባን ዘለኹም ኤርትራውያን ዜጋታት እዛ ሃገር ከኣ ኣብ ህይወትኩም ምሉእ ጥዕናን ሰላምን እፎይታን ራህዋን፣ ኣብ ስራሕኩም ዓወትን ኣሳልጦን፣ ምስ ሰባት ከኣ ስኒትን ምርድዳእን ክገብረልኩም እምነ። ደጊመ ደጋጊመ ርሑስ በዓል ቅነ ኣስተርእዮ። ከመይ ሓዲርኪ ዝሓፍተይ? ሓዲርኪ? ከመይ ሓዲርና? ርሑስ በዓል፣ እንኳዕ ኣብዚ ኣብቅዐና። ነባሪት መርሓኖ ዲኺ? እሺ። እሞ በዓል ኣስተርእዮ ከመይ ኣሎ ዝሓፍተይ? ብጣዕሚ ጽቡቕ። ከመይ ኣሎ ምድላዋት? ጽቡቕ፣ ብጣዕሚ ጽቡቕ። ንዓመታ ከምዚ እዋን ጽቡቕ፣ ተሓጒስና ጽቡቕ። ከመይ ሓዲርክን ኣደይ? ደሓን ዶ ሓዲርክን? ከመይ ቀኒና? በዓል ኣስተርእዮ ከመይ ኣሎ ኣደይ? ቅዳሴ ከመይ ውዒሉ? ደስ ዝብል፣ ብጣዕሚ ደስ ዘብል፣ ሕጉሳት ኢና። ኣደይ ማርያም ባዕላ ጽላላ ተውርደልና፣ እናተሓጎስና ሕጉሳት ኢና ዝወደይ። ንመጀመርታ ግዜ ኢና ናብ መርሓኖ መጺና። ኩነታት በዓል ኣዴና ድንግል ማርያም ኣስተርእዮ ከመይ ይመስል ክንፍትሽ መጺና። ዓመት ዓመት ከመይ ትዕጠቑ ኣብዚ? ብጣዕሚ ኣነ ሕጂ ንባዕለይ ጋሻ እንድየ፣ ግን ዓመት ዓመት ኣብዚኣ መጺአ የሕልፋ። ብጣዕሚ እቲ ደስ ዘብል እዩ። ተሓጒስና ተደሲትና ንኸይድ ንገዛና። እሞ ካብቲ ዝነበረ ዓመት ዓመት ፍልይ ዝበለ ሎሚ ዓመት እንታይ ምድላዋት ጌርኩም ኣለኹም? ሓቢርና ክንከይድ ኢና። ቁርሲ ምሳኹም ክንቆርስ ኢና። ሕራይ ዝበለጸ ወላ ሓንቲ ጽቡቕ በቃ ዘሐጉስ እዩ። እንታይ እሞ ክንብል ኢና? ኣነ ሕጂ ንባዕለይ ጋሻ እንድየ፣ ንዕልተይ እንድየ መጺአ ዘለኹ። ክልተ ዓመት ኣይነበርኩን ምስኣ። ሎሚ ግን ብሕጉስ ክስታይ መጺአ፣ ትማሊ ምስኣ ሓዲረ። ደስ ዘብል በቃ። ብጣዕሚ ጽቡቕ። ኣብዛ ሓኺን ሓዲርክን? ኣብዚኣ ሓዲረ። ኣሰይ፣ ዘቕንእ እዩ። ክቡራት ተኸታተልትና፣ ከም እትሪእዎ ዘለኹም እዘን ኣዴና ኣብዚ ማእከል ቀጽሪ ቤተክርስትያን ኢና ረኺብናየን ዘለና። ንግደት ንምብዓል ብድሮ ኣብዚ ምምሕዳር እየን ዘብዕልኦ ዘለዋ። እሞ በዚ ኣጋጣሚ ንኹሎም ፈተውትኽን መቕርብክን ብበዓል ኣስተርእዮ ምኽንያት ርሑስ በዓል ክትብላ ዕድል ክህበክን። ሕራይ። ኣነ ንምሉእ ስድራ ቤት እንዳ ሓሞይ እየ መጺአ ዘለኹ ማለት እዩ። ንኹሎም ስድራ ቤተይ፣ ንዓባይ ኣላ ኣብዚ ሓዲራ ደላ ኣዴና ለተብርሃን መንግስተኣብ፣ ሓማተይ ኣላ ሻሹ ገብረ ክርስቶስ፣ ርሑስ በዓል ንግደት ኣስተርእዮ ክብለን እደሊ። እንደገና ደቂ ሓወይ ኣለዉ፣ ሲመር፣ ፋኒኤል፣ ራኪ፣ በርከት፣ እዚኦም ብጣዕሚ ዘፍቅሮም ደቂ ሓወይ እዮም። ርሑስ በዓል ኣስተርእዮ ክብሎም እደሊ። እንደገና ኸዓ ጓል ሓወቦይ ኣላ ለተማርያም ምሳ ተልዕሎም ርሑስ በዓል ክሳይ ክብሎም እደሊ። በዚ ኣጋጣሚ እዚ ኣሕዋተይ ከኣ ኣብዚ ደገ ደለዉ ርሑስ በዓል፣ ዮርዳኖስ ራኪ፣ ምሕረት፣ ኣንሰራ ራኪ፣ ገብርኤላ ራኪ ብጣዕሚ እየ ዝፈትዎም ዘፍቅሮም። ሰይቲ ሓወይ ከኣ ሮዚና፣ ገብርኤል፣ ኩሎም ርሑስ በዓል ኣስተርእዮ ክብሎም እደሊ። ሃበልና ማማ። እሞ ምሳሕ ናባኹም ኢና። ሕራይ ናባኹም ኢና። ሕራይ ማማ። እሺ፣ ቴንክ ዩ። ሕራይ እምበኣር ክቡራን ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ኣብዚ ቤተክርስትያን ዝጸንሓ የሕዋትና ኢና ረኺብና ዘለና። ናብአን ክነብለኩም። መን ክብል ሽምኪ? ኣኽበረት ኢዮብ እበሃል። ኣምለሰት ኢዮብ። ኢየሩሳሌም መድሃኔ። መርሓባ። ጽቡቕ ሌላ። ቤተክርስትያን ከመይ ኣርፊዱ? ቤተክርስትያን ብጣዕሚ ጽቡቕ፣ ደስ ዝብለካ። ንሕና ካብ ኣስመራ ኢና መጺና። ኣጋጣሚ ከኣ ኣብዚ ኢና ነርና ቀድም፣ ሕጂ ግን ክንነግድ ኢልና ኢና መጺና። ብጣዕሚ እዩ ደስ ዝብለካ። ጽቡቕ። ብወገንካ ከመይ? ብወገነይ ብጣዕሚ ጽቡቕ፣ ደስ ዝብለካ። በቃ እቲ ባህሊ፣ እቲ ሃይማኖት ከምዚ ክትሪኦ ከለኻ ትሕጎስ፣ ደስ ይብለካ። በቃ ናብ ደቅና ከምኡ ክሰጋገር። ሰላም፣ ንሕና ኸዓ ርኢኻ ኣብ ዓመት ኣጽኒሕና ኣብዚ መጺና ክንሳለም፣ ኣሕዋትና ክንርኢ፣ ንኣሕዋትና ክንነግድ ከኣ ኣምላኽ ብዝገበረልና ድንግል ማርያም ከኣ ተመስገን። ኩላና ኣሕዋትና ከኣኒ ብዝኔው ደለዉ ርሑቕ ደለዉ ክሳይ ደለዉ ኣኻኺቦ ይፍጠረልና ኣምላኽ። ሰላም። ሕራይ። ኩሉ ግዜ ኣብ ንግደት ንዓኻ ጦብላሕታ ዝፈጥረልካ ደስ ዝብለካ ገለ ነገርስ ኣሎ። ካብቲ ኩሉ ዝወዓልካዮ ውዕሎ ደስ ዝብለካ ነገር ኣሎ። ገለ ሰብ ቤተክርስትያን ጽንሕ ኢሉ ገዝኡ ትብል ከሎ፣ ወይ ከኣ ኣብቲ ቤተክርስትያን ምሕዳሩ እውን ደስ ዝብሎ ሰብ ኣሎ እሞ፣ ንዓኺ እንታይ ደስ ኢልክን ኣሎ ኣብዚ ሰዓት እዚ ፍልይ ዝበለ ፐርሰናሊ ብውልቅኽን? ኣብዚ ደስ ዝብለና ነገር ማለት ኣብ ዓመት ሓንቲ ግዜ ስለ ዝኾነት እታ በዓል ብጣዕሚ ኢኻ ትጽበያ፣ ሓንቲ ኢኻ ትጽበያ። እንደገና ካብዚ ምስ ከድካ ኸዓ ነቲ መተኣኻኸቢት እያ ንግደት። ንኹሉ በቃ እቲ ትፈትዎ ቤተሰብካ ድዩ፣ ሓውኻ ድዩ፣ መቕርብካ ድዩ ይመጸካ እሞ ብጣዕሚ ተሓጒስካ ትውዕል፣ ተሓዋዊስካ ትውዕል፣ ዓመት ንዓመት ትብል። ጽቡቕ፣ ጽቡቕ። እቲ ምትሕብባር። ብጣዕሚ ደስ ዝብለካ ንባዕሉ እቲ ህዝቢ እዚ ክትሪኦ ከለኻ ክዳኑ ጽርዩ ተሓባቢሩ ክትሪኦ ከለኻ ብጣዕሚ ደስ ዝብለካ በቃ እንድዒ ክገልጾ ኣይክእልን እየ። ተመስገን። ንሕና ምስ ቤተሰብና ተሓቋቒፍና ብዓመት ኣብዚ ኣብጺሓትና ትሪኣ ኣለኻ ድንግል ማርያም ዝገበረትልና ተሓቋቒፍና ምስዘን ኣሕዋተይ ከኣኒ ርኢኻ ኣብዚኣ ንነግድ ኢልና ንዓመታ ብሰላምን ፍቕርን ኣጽኒሑ ምስ ኩሉ ዘሎ ኔው ደሎ ደጌ ደሎ ብዚ ዘሎ ተሓዋዊሱ ንዓመታ ኣብዚ ብጽቡቕ ክንብል ተስፋ ገብር ዝሓወይ። እሞ በዚ ኣጋጣሚ ዕድል ክበክን ርሑቕ ዘለዉ ቤተሰብ ኣብ ደገ ዘለዉ ዋላ ኣብ ቀረባ ዘለዉ ውሽጢ ሃገር ዘለዉ ፈተውትኽን ናይ ርሑስ በዓል መልእኽትኽን ክተሕልፋ። መጀመርያ ድፈትዎም ኣሕዋተይ መንግስ ኢዮብ፣ ሰምሃር ተዛረ፣ ሰይቲ ሓወይ፣ ናዝሬት ኢዮብ፣ የናስ ምስ በዓል ቤታ ማለት እዩ፣ ረዘነ፣ ንብምሉኡ ፈተውቲ መሓዙተይ በዓል ርግኦ እንቋዕ ኣብቅዓክን። ርሑስ ኣውደ ዓመት ይግበረልና፣ ርሑስ ሓድሽ ዓመት፣ መቕሰኒናን መጥዓይናን ኣኻኽቦ ኸዓ ይፍጠረልና ክብል እደሊ። እሺ። በቃ ኩሉ እሳ ሓፍተይ እያ፣ ንዕኦም ነቶም ኣሕዋተይ ዝገለጸቶም ርሑስ ሓድሽ ዓመት ትግበረልና፣ ንዓና ዝኸውን ንዓመታ ከምዚ እዋን ኣኻኽቦ ፈጢሩ ይግበረልና ይብሎ። ብዝያዳ ኸኣ ንኹሎም ደቀይ ወፊሮም ክኣትዉ ንኣምላኽ ይልምነሎም። መስገን ሃይለ ኸኣ ደቀይ ኣብ ስደት ዘለዉ ኸኣኒ ናድያ ግርማይ፣ ኣማን ግርማይ፣ ኖቤል ግርማይ፣ ምስ ኣሕዋተይ ታደሰ መድሃኔ፣ ስምረት መድሃኔ ኣብ ሽወደን ትርከብ። እዚ መፂአ ዘለኹ ኸኣ ሄኖክ መድሃኔ ኣብ ካናዳ ዝርከብ። ንኹሎም ኣብ ቤተሰብ ዘለዉ ስምኦን ይተባረኽ ዝበሃል፣ ኩሎም ኣብ ደገ ዘለዉ ኣሕዋትና ነዚ ክርእይዎ መፂኦም ትምኒትና እዩ ሓወይ። ዓመት ንዓመት እዩ። ሕራይ፣ ሕራይ፣ ክብረት ሃበልና፣ ምሳሕ ክንመጽእ ኢና። ኣይትወድኣልና ይኽእል። ሕራይ። ክቡራት ተኸታተልትና፣ ከም እትሪእዎ ዘለኹም ቤተክርስትያን ኣብ ዑደት እዝጌታ እዩ ዘሎ። እዝጌታ ናይ እዚ ቤተክርስትያንና እንታይ ይመስል ናባኹም ክነብሎ ኢና። ሰናይ ምክትታል። ኣዮ በረከታ በረከተ ወልዳ ይኩለና ኣመቱን በሰላም ሰላም እዚኣ ወሃበና እግዚኣብሔር። ንግደተ ኢየሩሳሌም እግበሮ ኣምላክ ንበል። ኣቡነ ዘበሰማያት። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ወኃይል ወስብሐት ለዓለም ወለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ እግዝእትየ ኦ ምልእተ ጸጋ እግዚአብሔር ምስሌኪ ሰአሊ ወጸልዪ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። እግዚኣብሔር ይእዜሰ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ወልዱ ለብሩክ ከሳቴ ብርሃን ስልጣነ ዘወሀቦሙ ለአበዊነ ካህናት አንትሙ አኀውየ ዲያቆናት አግብርት ወአእማት እኅት ወአንስት ኃጢአተ ዘገበርክሙ እምንእስክሙ እስከ ይእዜ ኩኑ ፍቱሓነ ወንጹሓነ ይረስየነ ረሲእክሙ ድልዋነ ለመንግሥተ ሰማያት። እግዚኦ መሐረነ ክርስቶስ ለ12 ጊዜ። እግዚኣብሔር ይምሐረነ ዘመጽእ ይቅመነ ከማሁ በእንተ እግዝእትነ ማርያም ለ12። ሕራይ ደቂ ዓዲ ነዞም ኣጋይሽ ንተዓጠቐሎም፣ ቀስ ኢልና ንሕና መኽፈቲ ክንለግስ ኢና። ኣጋይሽና ነወፊ፣ ነፋኑ ቅድም። እዞም መንእሰያት ከኣኒ፣ እዞም መንእሰያት ደቅና፣ መንእሰያት ደቅና እዮም ነዚ ቤተክርስትያን ለኺሞ ዘለዉ ሕብሪ፣ ጸሎት ግበሩሎም። መንእሰያት ደቅና ካብ ወዲ 7 ዓመት ስጋዕ ወዲ 30 እዮም ነዚ ቤተክርስትያን ሕብሪ ለኺሞ ዘለዉ፣ ጸሎት ኣብጽሑሎም። ሽልማት ሃቡና ኩላቶም ነዚ ቤተክርስትያን ዝሸለሙ መንእሰያት። ሜሮን ኪዳነ፣ ኣማን ምሕረ፣ ኣማን ዕድመ ዳዊት፣ ኩሎም እዚኣቶም ረድኤት ሓውና፣ ኩሎም እዚኣቶም ቤተክርስትያን ዝሸለሙ ሽልማት ቅድስት ድንግል ማርያም ትሸልሞም። ገባር ሰናይ ምስ ናቕፋ ይብልና ኣሎ፣ ኣለና ኣብዚ ከፍቲ ምድሪና። ገባር ሰናይ 500፣ ገባር ሰናይ 200፣ ገብረ ህይወት እስጢፋኖስ፣ ንኣምደ ፊልጶስ መስርሒ 300፣ ገባር ሰናይ 150፣ ገባር ሰናይ 150፣ ገባር ሰናይ ኣቦ ቀሺ ኣማኑኤልና ገባር ሰናይ 600 ናቕፋ ሂቦምና ኣለዉ። ቀሺ፣ ኣቦ ቀሺ ኣማኑኤል። ሕራይ ደቂ ዓዲ ኩላትና ንተዓጠቐሎም እዞም ኣጋይሽ ኣዴታት ተጠዋያ ብድሕሪ መኽፈቲ ጣዕማ። ቀሺ ተኽሉ ቀሺ ክብሮም 500፣ መኣዛ ብርሃነ 100፣ ብርሃነ ዑቕባ ገብርኤል 500፣ ሳየ ተስፋይ ሸናባ፣ መሓሪ ሃይለ ሸናባ፣ ዘርአ ሃይላይ 200፣ ፍጹም ብርሃነ 100፣ ሓደራ በኹረ 100፣ ትብለጽ ተኸስተ 100፣ ስላስ 300፣ ገባር ሰናይ 100፣ ገባር ሰናይ 500። ገባር ሰናይ 200 ናቕፋ ሂቡና ኣሎ፣ እግዚኣብሔር ይሃብኩም። ገባር ሰናይ 50 ናቕፋ ሂቡና ኣሎ፣ እግዚኣብሔር ይሃብኩም። ኩልኹም መኽፈልቲ ጠዓሙ፣ ጸበላ ጠዓሙ፣ ጸበላ ኣልሓሱ። ኣቶ ከርስ እግዚኣብሔር ይሃብኩም 1000 ቅርሺ። ንኣቡነ ፊልጶስ 60 ናቕፋ ሂባትና ኣላ፣ ኣቡነ ፊልጶስ ይውሓስኩም። ክቡራን ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ንግደት ኣስተርእዮ ኣብ መርሓኖ ብኣዝዩ ውዕዉዕ ኣገባብ እዩ ዝካየድ ዘሎ። ካብቲ ክንበጽሖ ዝመረጽናዮ ቦታ መርሓኖ ንእስ ዝበለ እኳ እንተኾነ፣ ኣዝዩ ምዉቕ ዝበለ ፍቕሪ ዘለዎ ሕብረተሰብ ከም ምዃኑ መጠን፣ ነዚ ናባኹም ክነብሎ ዘለና ኸኣ ንሕና ሲኔማ ሰመረ ኢንተርቴይንመንት ኢና እሞ፣ ነዚ ንገብሮ ዘለና ስራሕ ሓገዝን ድጋፍን ክኾነና ሼር፣ ላይክ፣ ሳብስክራይብ ብምግባር ክትድግፉና ደጊምና ደጋጊምና ነዘኻኽር። ቀጺለ ናብ ውሽጢ ቤተክርስትያን እንታይ ይመስል ከም ዘሎ ክንርኢ ኢና። ሓቢርኩም ሰዓቡኒ። ደሓን ሓዲርክን? እግዚኣብሔር ይመስገን። ዝዕልልክን ደስ ክብለካ። ኣብዚ ብቅዐና፣ እንኳዕ ኣብዚ ብቅዐና። ኣሜን፣ ኣሜን፣ ኣሜን። ንዓመታ እዚ እዋን እዚ። ቅዳሴ ከመይ ሓዲሩ? ጽቡቕ፣ እግዚኣብሔር ይመስገን። እግዚኣብሔር ይመስገን፣ ጽቡቕ ሓዲሩ። ቅዳሴ ከመይ ውዒሉ ኣደ? ጽቡቕ ውዒሉ፣ ከምኡ ንዓመታ ብጥዕና፣ ብፍቕሪ፣ ብሰላም፣ ሃገርና ሰላም ትስፈና። ተመስገን ኣምላኽ። መን ክብል ሽምክን? ምልእተ። ምልእተ። መኣዛ ኣፈወርቂ። ካብ ካናዳ እየ መጺኤ። ካብ ካናዳ። እንኳዕ ደሓን መጻእና። እንኳዕ ደሓን ጸናሕኩም። እሞ ዓመት ዓመት ዲኽን ትመጻ ካብ ካናዳ ማማ? ዳርጋ፣ ግን ሕጂ ኣብዚኣ ዝተጋጠመኒ ናይ ዛሎም ዓመት ጥራሕ እያ። እወ። ቀኒየለይ። እሞ እንኳዕ ኣርከብክና ኣላ ኸኣ። ንሳን ወዳን፣ ንሳን ወዳን፣ እወ፣ ንሳን ወዳን። እሞ ዓመት ዓመት ካብ ንዕጠቖ እዚ በዓል እዚ ኣዝዩ ተናፋቕን ተሃራፍን በዓል እዩ። ዓመት ዓመት ህዝቢ ዝሕወሰሉ፣ ህዝቢ ተኣኪቡ ንሰናይ ትምኒቱ ዝገልጸሉ፣ ዓመት ንዓመት ከሰጋግሮ ጸሎቱ ዘብጽሐሉ እዩ። ሕጂ ኣብዚ እንታይ ንዓኽን ፍሉይ ጠብላሕታ ዝገብረልክን ተዘክሮታት እንታይ ኣሎ ማማ? እዋይ፣ እቲ እምነትናን ሃይማኖትናን በቃ ብጣዕሚ ዘሐጉስ እዩ። እምነትናን ሃይማኖትናን ድሙቕ እዩ። ንዓመታ እዚ እዋን ዝርእየና። ከም በጻሒት ናይዛ ሃገርን ኣብ ደገ ትቕመጢ ዝነበርክን፣ እዚ ሃይማኖትን ክብርን ምዕቃብ እዚ መንእሰይ ወይ ከዓ እዚ ወለዶ ህዝቢ፣ እዚ ህዝቢ እንታይ ኣስተዋፅኦ ክገብር ኣለዎ ትብላ? እዚ ህዝቢ ከምዚ ካብ ሃይማኖቱ ወፂኡ ማዕተቡ ለዊጡ ዝኸይድ ዘሎ ህዝቢ ኣብ ሃይማኖቱ ተመሊሱ ክመጽእ ይምነ። ቤተ ክርስቲያናት ከዓኒ ርኤኻ ከምዚ ሕጂ ብዙሓት ተቓናቐንቲ ከምዚ ኣቦና ክብሉና ዝጸንሑ ብዙሓት ተቓናቐንቲ ኣለዉ። እዞም ካህናትና ከኣ በቲ ዝሰብኮ ብሓቂ ፍርዲ፣ ንሕና ድማ ነዚ ብሓቂ፣ ምኽንያቱስ ኣብ ቅድሚ ኣምላኽ ኮይንና ነዚ ፍርዲ ክንፈርድ ብሓቂ ነዛ ቤተ ክርስቲያናት ኩሉ ዝጻብኦ ዘሎ ኣብ ሰላሙ ክመልስዎ ብትምህርቲ ብቕንዕና መንበሮም ሓቂ ትፍረድ ኢለ ኣነ እጽሊ። መልእኽተይ ከኣ ኣመሓላልፍ። ሕራይ፣ ንመንእሰያት ወለዶ ኸ እንታይ መልእኽቲ መሕለፍክን? መንእሰያት ወለዶ ከዓኒ ካብዚ ቀዳድ ክዳነውቲ ዝኽደንዎ ደይ ባህልና ደይ ናትና ብኻልእ ኣመኽንዮም ነዚ ሃይማኖት ነዚ ሃገር ከጥፍእዋ ዝሓስቡ ዘለዉ፣ ነዚ ድማ ልቦንኦም ክኸፍተሎም ኣምላኽ ይልምን። ኣምላኽ ልመናና ይብጽሓና። እወ። ኣሜን ማማ። እሞ በዚ ኣጋጣሚ እዚ በዓል ኣስተርእዮ ሰላም ክትብልኦም መልእኽቲ ክተመሓላልፋሎም ትደልያ ሰባት ዕድል ክህበክን። እግዚኣብሔር ኣምላኽ ንኹሉ ሓሳባት ልብና ፈጺሙ ብጥዕና ብሰላም ነዚ ዓመት ዓመት ንምነዮ ንግደት ድዩ ናይ ዮሃና ንሃገርና ሰላም ክሰፍና። ሰላምና ብዙሕ እዩ ብሓቂ፣ ግን ካልእ ኣሎ ክስታይ ደይኮነ፣ ንሱ ድማ ኣምላኽ ክገለልና ንጽሊ። ጸሎትና ከኣ ይቀበሎ ፈጣሪ። በቶም ቅዱሳን ኣቦታትና ብኦም እርድኣና እምበር። ንዓኽን ከኣ ናይ መወዳእታ ትብልኦ ነገር ተሎ? ንዓለም ብምልኡ ክርስትና ሃይማኖት ንዓለም ብምልኡ ምሕረት ንኸውርደልና፣ ስምረት ንኽበና እግዚኣብሔር ኣምላኽ እቶም ተጋግዮም ዘለዉ እውን ኣብ የማን ክምልሶም ንለምን፣ ብሓንሳብ ንጸልየሎም። ንሕና እውን ኣብ የማኑ ቁመና ኣምላኽ። ኣሜን፣ ኣሜን፣ ኣሜን። ማማ፣ ርሑስ በዓል፣ እንኳዕ ኣብዚ ብቅዐክን ደጊምና። ሕራይ ማማየ፣ እሺ፣ እንኳዕ ደሓን መጻእክን ገዛኽን። እንቋዕ ዓድኽን ኣፍተወክን። እሺ። እግዚኣብሔር ይመስገን። መን ሽምኪ? ሳምራዊት ተስፋለም ይበሃል። ራይ። እንታይ ክትገብሪ ኢኺ ናብዚ ቤተክርስትያን መጺኺ ዘለኺ ሎም መዓልቲ? ካብቲ ኩሉ መዓልቲ ፍልይ ዝበለ እዩ ምሽ? እወ፣ ንሎማዓንቲ ነቲ ክቡር እግዚኣብሔርና ከምዚ ነቲ እንጀራኡን ደሙን ስግኡን ክንበልዕ፣ ካልኣይ ድማ ነዛ ቤተ ክርስቲያንና ማዕሪግናን ጽቡቕ ጌርና ከነውዕላን ስለ ንደለና፣ ካልኣይ ድማ ንሃገርና ፍቕርን ስኒትን ንምዝናን። ምኽንያቱ ኣብ ዝኾነ ሃገር ጭቕጭቕን ስኒት ስለ ዘይብሉ ኩሉ ግዜ ሰላም ዘለዎ ምእንታን ክንከውን ኣብ ቤተ ክርስቲያንና መጺና ንእግዚኣብሔርና ንጸልየሉን ነፍቅሮን። ብኡ ድማ ንኹሉ ሃገራት ከም ጭቕጭቕ ዘለዎ ብኹሉ ነገራት ሰላም ክፈጥረልና እዩ። ዋይ፣ ኣንበሳ፣ ኣንበሳ እዛ ጓለይ። ክንደይ ዕድሜኺ? ኣነ ዕድመይ 11 ገይረ ኣለኹ። ንግደት ኣስተርእዮ ከመይ ፈቲኽዮ ኣለኺ እዛ ሳምሪ ጓለይ? ብጣዕሚ ጽቡቕ፣ ብጣዕሚ ጽቡቕ። ከምቲ ኣጋይሽ ካብ ካልእ ኣጋይሽ መጺኦም ናብ ቤተ ክርስቲያንና ሞባእ ክቕድቑ ከለዉ፣ እዞም እንጀራ ደሙን ስግኡን በሊዖም ክኸዱ ከለዉ ብጣዕሚ እዩ ደስ ድብለኒ። ብራቮ። እሞ ንዓኺ ደስ ዝብለኪ ፍሉይ ነገር ከ እንታይ ኣሎ? ኣብዚ ንግደት ዓመት ዓመት ትመጺኺ ከም ዝርእየኪ ዘለኹ፣ እንታይ ደስ ዝብለኪ ነገር ኣሎ እስከ? ደስ ዝብለኒ ካብ ካልእ ሃገራት ንቤተ ክርስቲያንና፣ ነዞም ኣብ ቤተ ክርስቲያንና ክመጹ ከለዉ፣ ንምንታይ ይመጹ ኣለዉ? ንሕና ኸ ገሊኦም ሕጂ ናብኡ ክኸዱ ከለዉ ክኸዱ ኣይደልዩን እዮም። እዚኦም ግን ራዮም፣ ሕጂ ካብ ርሑቕ ዓዲ መጺኦም ናብዚ ክመጹ ከለዉ ደስ ይብለኒ። ብራቮ። ንግደት ካብ ዝተፈላለየ ቦታታት ኣሕዋትኪ፣ ፈተውትኺ፣ መቕረብትኺ፣ መማህርትኺ ኣብ ዝተፈላለዩ ቦታታት ኣለዉ። ስለዚ በዚ በዓል ንግደት ኣስተርእዮ ሰላም ክትብልዮም ትደልዪ መሓዙትኪ፣ መቕርብኪ ዕድል ክህበኪ እዛ ጓለይ። ብመጀመርታ ንኹላትኩም ነቦይን ነደይን በዚ ንግደት ዓቢ በዓል ንግደትና ርሑስ ንግደት ይግበረልና ንብል። ከምኡ ድማ ንኹላትኩም ኣብዛ ቤተ ክርስቲያን ዘለኹም ፈተውተይን ንኹላትኩም ርሑስ ኣውደ ዓመት ትብለልኩም። ኣንበሳ፣ ኣንበሳ ሳምሪ ጓለይ፣ ኣንበሳ የዕቢኺ፣ ዕድመን ጥዕናን ሃብኪ እዛ ጓለይ። ክቡራን ተኸታተልትና፣ ከም እትሪእዎ ዘለኹም ኣዝዮም ንኣሽቱ ህጻናት እሞ ኸኣ እቲ ብልሒ ርእሶም ግን ምስ ናይ ዓበይቲ ዝዳረግ ዘረብኦምን ቃላቶም መልእኽቶምን ክትሪኦ ከለኻ ኣዝዩ ደስ ዘብለካን ዘደንቐካን እዩ እሞ ክብርን ጥዕናን ዕድመን ይሃቦም ህጻናት ኤርትራ። ማማ ከመይ ሓዲርክን? እግዚኣብሔር ይመስገን ዝወደይ። ደሓን ዶ ሓዲርክን? እግዚኣብሔር ይመስገን። ኣብዚ ክብሪ በዓል ክነብዕል ኢና መጺና ዘለና። ክብረ በዓል ከመይ ኣሎ? ጽቡቕ ኣሎ ብጣዕሚ። ከምዚ ንዓመታ ኣዕቆረና ዝወደይ። ምሳኻትኩም ዕድመን ጥዕናን ሃበና። ንኹሉ ሃገርና ሰላም ምሕረት ኣውሪዱ። ካብዚ ኩሉ ሃገር ከኣ ሃገርና ብጣዕሚ ለምለምን ቅድስትን ቦታ እያ እሞ ክብሪ ምስጋናን ንዓኻትኩምን ንህዝብናን ንህዝቢ ሰራዊትናን ሓልዩ ኣምላኽ ሓልወልና። ኣብ ደደለውዎ ቦታ ኣብ ድፋዕ ደለዉ ኣብ ፀሓይን ሃሩርን ደለዉ ሰላም ገይሩ ዓዶም ምለሶም። እሳ እያ ትምኒተይ በቃ። እሳ ኢና ጸሎት ንገብራ ዘለና። ሰላም ክኸውን፣ ክልተ እግሮም ረጊጾም ሓዳሮም ክገብሩ፣ ገዝኦም ከመሓድሩ፣ ውላዶም ክኣልዩ፣ ኩሉ እዚ ይኣክል ኢሉ ኣምላኽ እግዚኣብሔር ኣምላኽ ምሕረት ከውርደልና ንልምኖ ንኣምላኽ። በቃ። ክብረት ሃበለይ፣ ክብረት ሃበለይ። ቀኒልና፣ ቀኒልና ማማ። ኣሜን፣ ኣሜን። Thank you። ኣሜን። ሳርሞኒ ከድልና ድዩ? ሳርሞኒ ከድልና ድዩ? ሳርሞኒ ከድልና። በስመ አብ ወወልድ ወመንፈስ ቅዱስ። በስመ አብ ወወልድ ወመንፈስ ቅዱስ። ኃይለ መስቀል። ገባሪ ሰናይ 10 ኪሎ በርበረ መቐበል ኣጋይሽ ሂባትና። 10 ኪሎ በርበረ ሂባትና መቐበል ኣጋይሽ ገባሪ ሰናይ። እግዚአብሔር ይባርክ። በስመ አብ ወወልድ ወመንፈስ ቅዱስ። በስመ አብ ወወልድ ወመንፈስ ቅዱስ። ኃይለ መስቀሉ ይትመረኮዝ፣ ኃይለ መስቀሉ ይትመረኮዝ፣ ኃይለ መስቀሉ ይትመረኮዝ፣ ኃይለ መስቀሉ ይትመረኮዝ። ስምካ ይትቀደስ፣ ስምካ ይትቀደስ እግዚኣብሔር፣ ስምካ ይትቀደስ፣ ስምካ ይትቀደስ እግዚኣብሔር። ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት፣ ይትቀደስ ስምከ፣ ይትቀደስ ስምከ እግዚኣብሔር፣ ይትቀደስ ስምከ፣ ይትቀደስ ስምከ እግዚኣብሔር። ሰላም ለኪ እንዘ ንሰግድ ንብለኪ፣ ማርያም እምነ ናስተበቍዐኪ፣ እምአርዌ ነዓዊ ተማኅፀነ ብኪ። ሰላም ለኪ እንዘ ንሰግድ ንብለኪ፣ ማርያም እምነ ናስተበቍዐኪ፣ እምአርዌ ነዓዊ ተማኅፀነ ብኪ፣ በእንተ ሐና እምኪ። ጽቡቅ ጌርኩም፣ ክብረት ሃበል። ዓለም ደቅድም ኣቦና። ከመይ ሓዲርኩም ኣቦና? እግዚኣብሔር ይመስገን፣ እግዚኣብሔር ይመስገን። ስምኩም መን እዩ? ቀሺ ገርግሽ ገብረ እግዚኣብሔር ይበሃል። ራይ ኣቦና፣ ብዛዕባ እዚ ሎም መዓልቲ ነብዕሎ ዘለና በዓል ኣስተርእዮ ትርጉሙን መልእኽቱን እንታይ ይመስል? ንእስ ዝበለ መልእኽቲ ክትቡና። እወ፣ ትርጉሙን ርኢኻ ኣጋባቡን ንቅድም ንእግዚኣብሔር እዩ፣ ደሓር ከዓ ንሃገርና ሰላም ዘውርድ እዩ። እንድሕሪ ተሓቋቂፍካ፣ እንድሕሪ ተኣማሚንካ ትኸይድ ከለኻ፣ ዝኾነ መፂኡ ክገጥመልካ ኣይክእልን እዩ። እሱ ከዓ እዩ ብሃይማኖትና ጸኒዕና፣ ዋላ ውሑዳት እንተኾድና ብሃይማኖትና ጸኒዕና ርኢኻ ስለ እንኸይድ፣ ተኸባቢርና ስለ እንኸይድ፣ እዚ ከዓ እዩ እቲ ሃዋህዋ ቤተ ክርስቲያን ንኽንራኸብ ርኢኻ፣ ቤተ ክርስቲያን ፈጢሩ እግዚኣብሔር ንኽንራኸብ፣ ዓመፅ ከይንዕምፅ ርኢኻ፣ ንሓውና ከይንጎድእ ቤተ ክርስቲያን መምህር እዩ ንባዕሉ። እሱ ስለ ዝኾነ ከዓ ኢና ሕጂ ከም እዚ ኩሉ ህዝቢ ኣብ ሓንቲ ጸበል ተኻፊልና ንኸይድ ዘለና፣ ፍቕሪ ድስሕብ ስለ ዝኾነ እቲ ቤተ ክርስቲያን። እሱ ከዓ እዩ ሃይማኖት ንመንግስትና የቕውም፣ ንኹሉ እግዚኣብሔር ደይሰርሖ መንገዲ የለን። እቲ ሃገርና ከዓ ሰላም ትነብር ደላ ብኸምዝን ወንዲ ከምዝን ስለ ዝተኣከብና እዩ። ሕራይ፣ ትርጉም በዓል ኣስተርእዮ እንታይ እዩ ኣቦና? ትርጉም በዓል ኣስተርእዮ ርኢኻ፣ ወዲ ሰብ ነባሪ ስለ ዘይኮነ፣ ሓላፊ ስለ ዝኾነ፣ ርኢኻ እመቤታችን ርኢኻ እዚ ዕለት እዚ ስለ ዝሓለፈትሉ፣ ንሕና ከዓ ከምኡ ክንሓልፍ ስለ ዝኾንና፣ እናዘከርና ንዓኣ ንነብር ማለት እዩ። ንሕና ከዓኒ እቶም ደቅና እውን እናዘከሩና ይነብሩ እዮም። ከምቲ ሰማዕታት ሃገር ኣውሒሶም እናተዘከሩ ዝነብሩ፣ እዚ እውን ከምኡ እናተዘከረት ክትነብር እመቤታችን ርኢኻ ዝዓረፈትሉ ስለ ዝኾነ፣ ዓመት ዓመት እንዳኽበርናዮ ንኸይድ ኣለና ማለት እዩ። ንሕና እኳ ሓለፍቲ ተኾንና፣ ደቅና ከዓ ከምኡ ገይሮም ከኽብርዎ እዮም። እናተወራረሰ ስለ ዝኸይድ፣ እዚ ንወዲ ከምዝን እንድሕሪ ሃልዩ ከዓኒ ሃገር ብሰላም እያ ትነብር። መራሒና ርኢኻ እግዚኣብሔር ጽላል ገብረሉ፣ ንሕና እውን ጽቡቕ ንነብር ማለት እዩ። ኣቦና፣ ከም ዝሪኦ ዘለኹ ኣብዚ ነበርቲ እቲ ከባቢ መርሓኖ ብፍልይ ዝበለ ኣገባብ ንነጋድያን ዘእንግድሉ፣ ኣብ ቀጽሪ ቤተክርስትያን ነቶም ነጋድያን ሓደ ክፍሊ ፈሊኹም ትምግብሉ ፍልይ ዝበለ ስነ ስርዓት ኣሎ። እዚ ካብ ብመዓዝ ዝመጸ እዩ? ንምንታይ ከምኡ ዝግበር ዘሎ? ትርጉምን ምስጢርን መኽፈልቲ ከ እንታይ ምዃኑ ኣብኡ ከለኹም ክተረድኡና። እሺ፣ እዚ ርኢኻ ጌታና ኢየሱስ ክርስቶስ ንሃዋርያት ክምህሮም ከሎሲ፣ ንበዓል ጴጥሮስ ኣብቲ ናይ ሕጽበተ እግሪ ክሓጽቦም ከሎስ፣ እስኻ ንጉስ ኢኻ፣ ክትሓጽበና ኣይትኽእልን ኢና፣ ንሕና ደኣ ንዓኻ ንሓጽብ እምበር እስኻ ንዓና ክትሓጽበና ኣይትኽእልን ኢኻ ምስ በልዎ፣ እንታይ ኢልዎም? ኣሓጽበኩም ኣይኮንኩን ዘለኹ፣ ትሕትና እየ ዝምህረኩም ዘለኹ፣ ኣሕዋትኩም ከተኽብሩ፣ በጃ ነብስኹም ኣሕዋትኩም ከተኽብሩ እየ ዝምህረኩም ዘለኹ እምበሪ፣ ዓቢ ኮይነ ኣሓጽበኩም ኣይኮንኩን ዘለኹ። ስለዚ ትሕትና እየ ዝምህረኩም ዘለኹ። ዝኾነ ሰብ ከኣ ትሕትና ክገብር ከኣ ግዴትኡ ስለ ዝኾነ፣ ንዕኡ ንምኽባር እዩ እዚ ዝግበር ዘሎ። ሕራይ፣ ጽቡቕ። እዛ ትርጉም ናይ መኽፈልቲ ሕጂ እንታይ እያ? እዛ ትርጉም ናይ መኽፈልቲ ከኣኒ፣ ጌታ ከምኡ ገይሩ ፈቲቱ ዝሃበና ማለት እዩ። እዚ ርኢኻ ፍቕሪ ድስሕብ፣ እቲ መኽፈልቲ ፍቕሪ ድስሕብ እዩ። ርኤኻ ኣብ ገዝኡ እንዲ ደኣ ድበልዕ። እንተኾነ ግን እቲ ፍቕሪ ርኤኻ ከምቲ ሳዋ ነዞም ኩሎም ኣኪባ ፍቕሪ ሂባቶም ዘላ፣ እዚ ቤተ ክርስቲያን እውን ፍቕሪ ዝህብ ስለ ዝኾነ ብሓንቲ መኽፈልቲ ኩልና ተኻፊልና ንኸይድ። እቲ ኣብ ከብድና ደኣተወ ከኣኒ ርሑስ ስለ ዝኾነ ከኣኒ ከምኡ ኢሉ የውዕለና ማለት እዩ። እሞ የቐንየልና ኣቦና፣ በዚ ኣጋጣሚ እዚ ክትብልዎ ትኽእሉ ንህዝበ ክርስቲያን ክተመሓላልፍዎ ትኽእሉ መልእኽቲ እንድሕር ኣሎ ዕድል ክህበኩም። እሺ፣ ናብቲ ህዝቢ ዘመሓላልፎ እኳ ክንሓምቕ የብልናን። ንሕና ሓለፍቲ ኢና፣ ካብዛ ዓለም ሓለፍቲ ኢና፣ በብሰዓቱ ክንከይድ ኢና። እንተኾነ ግን እቲ ፍቕርን ሰላምን ርኤኻ ምሳና ይንበር፣ ቤተክርስቲያንና ኸኣ ከነኽብር ይግብኣና። ዘይተገብረ ዝግበር ዘሎ ሃይማኖቶም ምስሓት እዮም። ሰብኣይ ምስ ሰብኣይ ኣይዋሰብን እዩ። እዚ ክርስቶስ ከምኡ ገይሩ ኣይፈጠረን። ሰብኣይን ሰበይትን ገይሩ እዩ ፈጢሩ። ስለዚ ካብዚ ተዓቂብና ንሕና እውን ሃይማኖትና ኣጽኒዕና ክንከይድ እግዚኣብሔር ይሓግዘና። ኣሜን፣ ኣሜን። ክብረት ሃበልና ኣቦይ። Thank you። ክቡራን ተኸታተልትና፣ ከም እትሪእዎ ዘለኹም መኽፈልቲ ኢና ንቋደስ ዘለና። ኣብ ዓዲ መርሓኖ ከምዚ ንሪኦ ዘለና ውዕዉዕ ኣገባብ ንዝመጸ መቕርብ ይኹን ገያሺ ይኹን ነጋዲ ይኹን ደቂ ዓዲ ይኹኑ ቤተክርስትያን ካብ ህዝቢ ኣዋጺኣ ተቕርቦ መኽፈልቲ ብኸምዚ ኣገባብ እናተቋዲስካ ኢኻ ናብቲ ክትበጽሖ ዝግበኣካ ትኸይድ እሞ መኽፈልቲ ክንወስድ ኮልና ከኣ በረኸትን ረድኤትን ናይቲ ዝወዓለ ቅዳሴ ኢና ንካፈል ዘለና እሞ፣ እዚኣ ንኹላትኩም ኣብ ወጻኢ ትርከቡ ደቂ መርሓኖ ብስመይ እበልዐልኩም ኣለኹ። ደስ ኢልኩም ክኸውን ከኣ ተስፋ ይገብር። ናፍቖትኩም ግን ኣይተዋጽኡ ኢኹም። ሶሪ፣ ኣይትሓዙለይ። ክቡራን ተኸታተልትና፣ ከም እትሪእዎ ዘለኹም ባህልን መንነትን ሕብረተሰቡ ዘይጠሓሰ ኣዝዩ ክቡር መንነትን ወግዕን ዝዓቀበ ሕብረተሰብ ኢና ሎሚ ናባኹም ነብሎ ዘለና። ኣብ መርሓኖ ዝርከብ ሕብረተሰብና እዩ እዚ። ብምኽንያት በዓል ኣስተርእዮ ኣብ ክብረ በዓል ዝግበር ጽምብል ብኣዝዩ ፍሉይ ዝበለ ኣገባብ ኩሉ ነጋድያን ቁርሲ ከይበልዐ ወይ ከዓ መኽፈልትን በረኸትን ረድኤትን ናይ ኣዴና ቅድስቲ ድንግል ማርያም ከይተቋደሰ ከም ዘይወፅእ ኣብዚ ቤተክርስትያን ንሪኦ ኣለና። ዳርጋ ኣብ ሓደ ዓብዪ ውራይ ዝኣተወ ኮይኑ እዩ ዝስምዐኒ ዘሎ። እዚ ባህሊ እዚ ክዕቀብ ዘለዎ ንኹለን ኣብያተ ክርስቲያን ኣብ ኤርትራ ሙሉእ ዝርከባ ከዓ ከም ኣብነት ተሰኒዱ ክሰጋገር ዘለዎ ክቡር ባህሊ እሞ ንነበርትን ተቐመጥትን ነዚ በዓል እዚ ኣንገቲ ኮይኖም ዘገልግሉ ዘለዉ መርሓኖ፣ ህዝቢ መርሓኖ ከዓ ክብርን ሞጎስን ይሃቦም። ነዚ ሒዞሞ ዘለዉ ከዓ ዓቀብትን ኣሰጋገርትን ይግበሮም። የቐንየልና። ኩሉ ግዜ የቐንየልና። ንሕጂ እምበኣር ከም እትሪእዎ ዘለኹም እዚ እንግዶት ኣዝዩ ውዕውዕ ከም ዘሎ ኢና ንርኢ ዘለና። ንሕና ከዓ ተኻፈልቲ ናይቲ በረኸትን ረድኤትን ክንከውን ንውሽጢ ገጽና ክንከይድ ኢና። ንኹላትኩም ኣብ ደገ ትርከቡ ዘለኹም ፈተውትን ነበርትን መርሓኖ ዝኾንኩም ነዚ በዓል እዚ ንኽንቃላሕ ናባኹም ብብዝሒ ዝኣዘዝኩም ነዚ መደብ ናባኹም ነሰጋግሮ ኣለና። በዚ ዘቕረብናዮ መደብ ከዓ ተሓጒስኩምን ዓጊብኩም ክትኮኑ ተስፋ ንገብር። ኣብ ዝመጽእ ፍልይ ዝበለ መልእኽቲ እንድሕር ኣለኩም ከምቲ ልሙድ ኣብ ታሕቲ ዘሎ ሓበሬታና ጌርኩም ክትውከሱና ትኽእሉ ኢኹም። ነዚ መደብ እዚ ናብ ኩሉ ንኽባጻሕ ከዓ ሼር ብምግባር ዘለኩም ሃናጺ ርእይቶ ከዓ ኣብ ኮመንት ብምእታው ንዓና መዳበርን መሐየልን ዝኾንና ኸኣ ላይክ ብምግባር ኣብ ስራሕና ኣይትፈለዩና ኢኹም። ኩሉ ግዜ ምርጫኹም ሲኔማ ሰመረ ይኹን። የቐንየልና። ሕራይ እሞ ኣብዚ መንጎ በዓል ዘእንግዱ ዘለዉ ኣቦና ረኺብና ኣለና። መን ክብል ስምኩም? የማነ ገብረንጉስ። እዚ ክብሪ በዓል ኩሉ ግዜ ዓመት ዓመት ከም ትዕጠቕዎ ኢና ሓበሬታ መጺና ናብዚ መጺና እሞ፣ ብልክዕ ከምኡ ድዩ? እዚ ብሓቂ ደብረ ገነት እዩ ዝበሃል ተሽሙዓ ማዕርግ ኣለዋ። ደብረ ገነት ይበሃል። ደብረ ገነት ማርያም መርሓኖ። ደብረ ገነት? ደብረ ገነት። ደብረ ገነት ማርያም መርሓኖ። እቲ ዓመት ዓመት እዩ ከምዚ ዝበዓል? ኩሉ ግዜ ዓመት ዓመት ከምዚ ዝበዓል። ክቡራን ተኸታተልትና፣ ብምኽንያት ኣስተርእዮ ደብረ ገነት ማርያም መርሓኖ ነዚ በዓል እዚ እዮም ደሰሰዩ ዘለዉ ኣቦና። ከመይ እሞ ኣሎ እዚ በዓል? ጽቡቕ፣ ብዓቕሙ ጽቡቕ ኣሎ። እቲ ዓዲ ኣጋይሽ ብዙሓት ኣለዉ፣ ጽቡቕ ኣለዉ። ብዝኾነ ንሕና ብዓቕምና ተዳሊና እንዲና። ዝኾነ ኮይኑ ግን ህዝቢ ሃይማኖት ስለ ዘኽብር ብሃይማኖቱ ኣኽቢሩ ኸኣ ብዝያዳ መጺኡና ኣሎ። ክንዋጽኦ ኸኣ ተስፋ ንገብር ኣለና። ሳላ ማርያም፣ ሳላ ደቂ ዓዲ ኣብ ዝኾነ ሃለወልዮም ከኣ ደቂ ዓዲ ብጣዕሚ ኩሉ ኣወፊ እዩ። ወዲ ዓዲ ኣብ ደገ ዘሎ ኣብ ውሽጢ ዘሎ ብጣዕሚ ተሓባቢሩ ሰሪሑ ነዛ ታቦት እዚኣ ብጣዕሚ እዩ ዘኽብራ። ስለዚ ብጣዕሚ ጽቡቕ ውዒልና። ንዓመታ ከምዚ እዋን ደጊምና ከኣ ብዝያዳ ክንውዕል እንተይኮንና፣ ዝጎድል ነገር ከም ዘየለ፣ ኣብ ደገ ዘለዉ ወዶም ጓሎም ብጣዕሚ የሐጉሾምና እዮም። ሕጂ እውን ክሕጉሱና ከም ዘለዉ ንዓመታ እንተ ደኣ ከምዚ ውዒሎም ብጣዕሚ መጺኦም ብኣካል በዓሎም ክርእይዎ እግባእ ብዝያዳ። ንሕና ከኣ ደቂ ዓዲ ኣብ ዘለና ብዓቕማ ብሶም ዝሃቡና መሰረት ከኣኒ ነዛ ታቦት ብዓቕምና ንገብረላ ኣለና ማለት እዩ። ስለዚ እዛ ታቦት እዚኣ ቅድሚ ሕጂ ብዙሓን ኣብ ትሕቲ ናይ ጸላኢ ከሎ ኣብዚ ክመጻ ከሎ ታንክታት ተገምጢለን እየን ኣብዚ ንዓዲ ኣድሒና። ታቦተ ማርያም ብኣካል እያ ኣብዚ ዓዲ ዘላ። ዝተኣሰረ ኣውፅያ፣ ወተሃደር ብብዝሒ ኣብዚ ናይ ጸላኢ ግዜ ዝነበረሉ መጺኦም ታንክታት ኣብዚ ኣርባዕተ ሓሙሽተ ገምጢለን እየን። ታቦት ሓያል ታቦት እዩ እዚ ታቦት እዚ። ታቦተ ማርያም ደብረ ገነት ብጣዕሚ ሓያል እያ። ህዝባ ከኣ ቅዱስን ብሩኽን እዩ። ብዝኾነ ብደገ ዝመጽእ ዓዲ ዘሎ ከኣ የኽብሮ ኣሎ። ብጣዕሚ ንዓመታ ከምዚ እዋን ርኢና ኢና ንብል። ብኣካል መጺኦም ግን ባዕሎም ክርእይዎ ከም ዘለዉ ንምነ ንሕና። ወዶም ጓሎም። ከም ዝብሎ ዘለኹ፣ ክትሰምዕዎም ዘለኹም ኣቦና፣ ንኹላትኩም ኣብ ደገ ትርከቡ ፈተውቲ ኤርትራን ኤርትራውያን ዝኾንኩምን፣ ብፍላይ ከኣ ነበርቲ ደቂ መርሓኖ ዝኾንኩም፣ ነዚ ክብሪ በዓል ብኣካል መጺኹም ክትሳተፍዎ እዩ መልእኽቲ የሕልፎም ዘሎ ኣቦና። በዚ ኣጋጣሚ እዚ ንኹሎም ፈተውትኹም መቕርብኩም፣ ዮሃና መልእኽቲ ናይዚ ክብረ በዓል ዮሃና መልእኽቲ ክትህቡ ዕድል ክበኩም። ሕራይ፣ ብዝኾነ ዕድመን ጥዕናን ወድኹም ጓልኩም ዕድመን ጥዕናን ሃብኩም። ዓዲ ተሓጉሹ እዩ፣ ብኣኹም ተሓጉሹ እዩ። በዚ ኸኣ ናይ ኣቡነ ፊልጶስ ቤተክርስትያን ከኣ ንሰርሕ ኣለና። ብዝከኣለኩም ወሰልኩም ከኣ ዝበለጸ እዩ። ስለዚ ነብስኻ እንተፈቒድካ ዝዓሚ ጸሚ ኣቡነ ፊልጶስ ከኣ ዝበሎ ንኸይድ ኣለና። ኣብ መንደቕ በጺሕና ብዚንጎ ክንበጽሕ ኣለና። ስለዚ ብሓደራኻትኩም እዞም ደቀይ ዓድኹም ተሰሪሕኩም ኩሉ ግዜ ወዲ ሰብ ንዓዱን ሃገሩን እዩ ዝሰርሕ። ስለዚ ብዝያዳ ሃይማኖትኩም ኣኽቢርኩም ምኻድኩም ከኣ ብጣዕሚ ሕጉሳት ኢና። እዚ ዓዲ ከኣ ንዓኹም ይጽበ ዘሎ። ስለዚ በብዘለኹም ጥዕና ሃብኩም፣ ኣኻኽቦ ሃበና፣ ሰላም ኮይኑ ዓድኹም መጺኹም ከኣኒ ዓድኹም ህንጻ ትሰርሑ ባዕልኹም ግበርኩም ኣምላኽ። ሕራይ ክብረት ሃበልና ኣቦና። እሺ። ሕራይ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላኽ። ሕራይ እግዚኣብሔር ኣምላኽና ናብዛ ደቂቕ እዚኣ ናብዛ ሰዓት እዚኣ ከምዚ ኢልና ናይ ኣዴና ቅድስት ድንግል ማርያም ዕለተ ዕረፍታ ክነኽብር ዝፈቐደልና ምስጋና ኣብጽሓዮ። ስለዚ ሕጂ ናይዚ ንግደት ሃዋህው ብጣዕሚ ጽቡቕ እዩ ዘሎ። ዛቲ ዕለት እንተ ገብረ እግዚኣብሔር እንትፈሳህ ወንተሐሠይ ባቲ፣ ኦ እግዚኦ ኣድኅነነ እዩ ዘማራይ ዳዊት። እዛ ዕለት እዚኣ እግዚኣብሔር ገይርዋ እሞ ባህ በለና ንተሓጎስን። ስለዚ ኩልኹም ኣብ ደገ ዘለኹም ኤርትራውያን ኩኑ፣ ኩሎም፣ ኩሉ ህዝቢ ኣማኒ እንቋዕ ሓጎሰኩም ናብዚ ዕለት እዚ ደብጽሓና። እግዚኣብሔር ንዓመታ ምትእኽኻብ ፈጢሩ ዓድና ሰላም ኮይኑ ኩሉ ሰብ ኣብዚ ዓዱ ምሳና ክውዕል ናይ እግዚኣብሔር ቅዱስ ፍቓድ ይኹነልና። ኩልኹም ከኣ ንስኹም ከኣ ዕድመን ጥዕናን ሃብኩም፣ ሳላኹም እዩ እዚ ቤተ ክርስቲያን ማዕሪጉን ወቂቡን ዘሎ እሞኒ። ስለዚ ውቁብ ሓዳር፣ ውቁብ ናብራ፣ ቅዱስ ናብራ፣ ቅሱን ሓዳር፣ ቅሱን ህይወት እግበረልኩም። ብጣዕሚ ኢና ነመስግነኩም ኩልኹም ኣመንቲ ኦርቶዶክስ። ብፍላይ ደይብሉ። ደሓን ከኣ ደቂ መርሓኖ ተይሎም ከኣ ንደቂ መርሓኖ ከኣ ንቐሺ ርእሶም ይበሃል። ቤተ ክርስቲያን ኣነ ድማ ሓድሮ። ብዝኾነ ሳልኦም እዩ ቤተ ክርስቲያን ካብ ደቐ ካብ ድፈርየ ድዕረ ደሎ። ስለዚ ነዚ ቤተ ክርስቲያን ከኣኒ ኣብዚ ዘለዉ መንእሰያት ደኺምና ካይበሉ፣ ውሒድና ካይበሉ ገለ ይኾኑ ካብታ ዝረኸብዋ ደሞዝ ኣብዛ እዋን እዚኣ ኣብዛ ሰዓት እዚኣ ብሰለስተ መዓልቲ ለኺዮሙልና። ስለዚ ንዖም ከኣ ኣመስግንዎም፣ እቶም ሞራል ሃቡልና። እዞም መንእሰያት ኣብዚ ዓዲ ዘለዉ ጉልበቶምን ህይወቶምን እንዳሃቡ እዮም እሞኒ የቐንየልና ብሉልና። ዕድመን ጥዕናን ሃብዎም። ስደቶም ናይ ዮሴፍ ስደት ይግበሮ። እግዚኣብሔር ከኣኒ ከምቲ ንዘሩባቤልን ንነህምያን ደቕንዓሎም ዓዶም ተመሊሶም ቤተክርስትያኖም ክሃንጹ ናይ እግዚኣብሔር ቅዱስ ፍቓዱ ይኹነልና። ኣምላኽ ሰማይ የቕንዓሎም። ንስኹም ከኣ ዕድመን ጥዕናን ሃብኩም። ኣሜን። ኣቦና፣ በዚ ክብረ በዓል መሰረት ብምግባር ኣብ ህዝብና ኣመንቲ ክርስትና እንታይ መልእኽቲ መሕለፍኩም? ሕራይ ኣብ ህዝብና ኣመንቲ ክርስትና ኣመንቲ ኦርቶዶክስ እንታይ ኢና ንብል? ንሕና በዓል ከነብዕል ኮልና ቀንዲ ክንገብሮ ዝግብኣና ናይ ክርስቶስ ፍቕሪ እያ ትብል። ክንፋቐር፣ ንሓድሕድና ክንተሓጋገዝ። ፍቕሪ ንኹሉ ሓጢኣት ትድምስሶ። ንኹሉ ክብደትካ ኣፍኩሰልካ ፍቕሪ። ስለዚ ብፍቕርን ብሰላም ንኸነብዕሎ እቕረ።